እዚ ከም ትሪእዎ ኣይተኣሰረሉ ዘሎ። ስለዚ ሰላም ቤተሰብ ንሎማዓንቲ ድማ ዩቱብ ቻናል 1000 ሳብስክራይብ ከምኡውን 4000 ሰዓት መሊእኹም ኣብ ዩቱብ ቻናልኩም ብዙሕ ገንዘብ ንምርካብ ኣድቨርታይዝ ካብ ጌርኩም ከም ተኣስሩ ዘርኢ ቪድዮ ሒዘልኩም መፅእ ኣለኹ። 1000 ሰዓት 1000 ሳብስክራይብ መሊእኹም ከምኡውን 4000 ሰዓት መሊእ ኣብ ሓፂር ግዜ ብዙሕ ገንዘብ ወይ ከዓ ብዙሕ ዶላር ንምርካብ ተኽትገብሩ ኣለኩም ኣድቨርታይዝ ባዕልኩም ክተኣስሩ ኣለኩም። ኣድቨርታይዝ ንምሳር ድማ ቅድሚ ሕዚ ዩቱብ ቻናል ባዕሉ ይኣስር እኳ እንተነበረ ኣብዚ ሓፂር ሰዓት ግን በዓል ዩቱብ ወይ ከዓ በዓል ዩቱበር ባዕሉ ዩቱብ ቻናል ኣትዩ ኣብ ክሮም ወይ ከዓ ኣብ ዩቱብ ስቱድዮ ብምታይ ባዕሉ ንክኣስር ሕጊ ፈቒዱሉ። ስለዚ ካብ ጌርኩም ከም ተኣስሩ ድማ ክንርኢ ኢና። ቀጥታ ቪድዮ ወይ ከዓ ኣድቨርታይዝ ንምሳር ድማ ናብ ክሮም ክንኣቱ ኢና። ኣብ ክሮም ምስ ኣተና ብከምዚ መልክዕ ምስ ከፈተልና ኣብ ዩቱብ ስቱድዮ ኣቲና ኣብ ዘሎ ቪድዮታትና ኣድቨርታይዝ ክንኣስር ኢና። ስለዚ ኣድቨርታይዝ ንምሳር ድማ ልዕሊ 8 ደቂቃ ክኾን ኣሎ። ትሕቲ 8 ደቂቃ ተኮይኑ ድማ ተክገብር እዩ ዩቱብ ቻናል ባዕሉ ይኣስረልና። ስለዚ ተመረፀ ቪድዮታት ክንኣቱ ኢና። እዚ ዝተመረፀ ቪድዮታት ንምታይ ድማ ልዕሊ 8 ደቂቃ ዝኾነ ሓደ ብምምራፅ ክኣቱ እየ። ስለዚ ብከምዚ መልክዑ ሓደ ቪድዮ መሪፅ ኣለኹ። ሓደ ቪድዮ ድማ ምስ መረፅና ብከምዚ መልክዑ ይኸፍተልና ማለት እዩ። ብከምዚ መልክዑ ምስ ከፈተልና ኣድቨርታይዝ ንምምላእ ቀጥታ እንታይ ንገብር ኣብዚ ተተራእያትኩም ናይ ዶላር ምልክት ዘላ ናብታ ኣብዚኣኒያ ንነኻ እንታ ኣብዚኣኒያ ምስ ነኻእና እያ ቀጥታ ብከምዚ መልክዕ ድማ ናኸፈተልና ይርከብ። ብከምዚ ምስ ከፈተልና ድማ ኣድቨርታይዝ ንምምላእ እዛውዝኒዮ ፎርሚ ይኸፍተልና። ታብዝኒያ ማነጅ ኣድስ ልብል ይኸፍተልና። ንሳ ብምንካእ ድማ እንደገና ኣብቲ ግን ይቅርታ ሓደ ነገር ተመሊሰ ከረድአኩም እየ። ኣብዚ ግን ክብለኩም ልኽእል ኣብዚ ክልተ መራፂ ኣለና። ኣብዚ ክልተ መራፂ ኣለዋ። ኣብዘን ክልተ መራፂ ግን ኦን ክንገብር ኣለና። እዚኣ ኦፍቲ ኮይና ኦን ክንገብር ኣለና። ኣብዚ ክልተ መራፂ ኦንና ኦፍትላ ኦፍቲ ኮይኑ ኣድቨርታይዝ ክንመልእልና ስለዚ ይኽእል ኦን ክንገብር ኣለና። ኦን እንድሕር ጌርናያ እንድሕር ካፊትና ድማ ብከምዚ መልክዑ ናይ ዶላር ምልክት ኣረንጓዴ ወይ ከዓ ቆፃል ሕብሪ ዘሎ ከምዚ ናይ ዶላር ምልክት የልየና። ስለዚ እንታይ ማለት እዩ ገንዘብ ተኸፋሊ ንምዃን ዝግጁ እዩ ይብለና። ስለዚ ኣድቨርታይዝ ከም ጌርና ከምንኣስር ድማ ቀጥታ ናብዚኣ ንኣቱ ኢና። ብከምዚ መልክዕ ምስ ከፈተልና ድማ እዚ ከም ትሪእዎ ኣይተኣሰረሉ እዩ ዘሎ። ስለዚ ኣነ ድማ እናኣተኹ ከኣስረሉ እየ። ስለዚ ንምእሳር ኣብዚ 4 ጥራሕ ዝተኣሰራ እኒዋ። ስለዚ ኣብዚ ድማ ናኣተኹ ንኣሰርኩ ከሪአኩም እየ። ስለዚ ንምእሳር ድማ ኣድቨርታይዝ ንምእሳር ትኮይና ካብዚኣ ናይ ጨረት ተሪአትኩም ብኢድኩም ናጎሰስኩም ክተንቀሳቀስዋ ኣለኩም። ስለዚ መጀመርያ እታ ጨረት ስሕብ ኢለ ኣለኹ ብምቕፃል ንሳ ኣብዚ ዘላ እዚኣ ምስ እንቀሳቀስዋ ብምቕፃል ድማ እንታብዚኣ እኒኣ ኦኬ ክብላ እየ። ሕዚ ኦኬ ክብላ ምልክት ይኸው ምልክት ተውፅኢሉ ኣሎ። ታጨረት ክንቀሳቀሳ እየ። ኢንሰርት ክብላ እየ። ስሕብ ክብላ እየ። ኢንሰርት ክብላ እየ። ብምቕፃል ኣብ ሕድሕድ ብዝተወሰነ ደቃይቕ ንኣሰርኩ ከድ እየ። ብተኸታታሊ ትኮይኑ ግን ተመልካቲ ስለዝሰላቸው እቲ ቪድዮና ንክሕልፎ ንግደድ ኣለና። ስለዚ ብከምዚ መልክዑ ክንኣስር ኣለና። ክፍተት ናገርና ብከምዚ መልክዑ እስካብ መወዳእታ ከምዚ ገይረ ከኣስረ እየ። ይኸው እንሰት መጀመርያ ኣብዚንያ እታ መስመር ዘለዋ እዚኣ ክንቀሳቀሳ ኣለኒ ብኢለ ካብኡ ኢንሰርት ይኸው ብከምዚ መልክዕ ኣሲረ ወዲኡ ኣለኹ። ኣሲረ ምስ ወዳእኹ ድማ ኣብዚ እንተተራእያትኩም ኮንቲኒው ትብላ ኮንቲኒው ክብላ እየ። ስለዚ ከምዚ እናተወድእ እዩ። ኣብዚ ኮንቲኒው ምስ በልኩ ድማ ናብዚ ስምምዐይ ንክቕበል ወይ ከዓ ናብ ዩቱበይ ኣድቨርታይዝ ንክኸደቱ ፎርሙ ዝመላእኽዎ ከቐበለኒ እንተኮይነ ሴቭ ክብለ እየ። ሕጂ ድማ ሴቭ ኢሉ ተቐቢልኒ ኣሎ። ስለዚ
مليسا كوصيه لو كانت فيديوهات كريوكم يه حج بدن بكرداكم كاليت فيديو دما بممرات كريوكم يه سلازي حانت مريت اللخو إذا خليت مسمرتكو مجمريات ها فيديو مريت اللخو خابو موصل ناي دولار ملكت وزي يرينا ناي دولار ملكت كرينا تخوين تايس ملكت نياوزي اي كان ناي دولار قرص زلا نسخنا هاي نخي اللخو سنخ اخبار ما بخمزي ملكو يمصو يرين مالتي سلازي كم تزولكم قدم يلي دما تاوزي اني اون لا ناي قوصال ملكت اريات نلا تا ناي دولار ملكت زلا سلازي ገንዘብ يخفلي مالتي اوت فيديو زي صراحه ገንዘብ يخفلني مالتي سلازي ገንዘብ يخفل لما قطانا وياتي لما نجي اوزي اكاتي ما نجي اوزي امسات زي فيديو زي دما ايتاثرلي سلازي ناثركم دما خريوكم يه اوزي ايتاثرلي نزريكم ايتاثرلي ني بخمزي ملكو دما ناثركم خريوكم يه زي ملكتات تنزت أسرة حانتو زي أنيا بوصالو زي لنيو أو زي لنيو تنتا أسرة ناتكم بخمزي ملكو أخرى يولوكم سلازي كأسرة تخويني رما زي أما جمر يكاو خقور اللي بموصال لما زي نانكاسا أسكو إنسرت أو زي دما كفتا سلازلو مجمر زي أخر نانكاسا أسهلن تاو زي أنيا حنصاص تمثل نسخ انقاص علينا خاو بموصال لما حنصاص او كفت بوتا او زي تاثرلو تطمسلت قتالاوين انك لزيا انتاو زي اني انخا مالتي يو بخمزي ملكع انا دمق يدمق تاثرت خون نا دمق يخد بخمزي ملكعنا اثرنا او حصر غزيه دولار بزح كنقوصللنا نغبر مالتي يو بخمزي ملكع بخمزي ملكع دما اسير ودي له اسير مسود داخو دما قد كم زقدم زرهوا تاوزي اني كونتينيو تل بمنكا يقصل بمقصال دما كونتينيو لمستسغاغركو زي اني سيف يولو حزي دما كم زني قدم تقبلنا الله سلازي نسخاتكم دما حصر غزي بوزح غنزب نمقفال يوتيوب شانل كخفلكم تخوينو بخمزي ملكع ادفرتايز بعلتهم كتستخاخل لكم ادفرتايز مستخال اوني ايتولو تحتي 8 دقيقه تخوينو بعد يوتيوب شانل يزمللكم سلازي كامزي مغبار يوتيوب شانلكم او حصر غزي غنزب تخفال المقال بخمزي ملكع ادفرتايزكم استخاخل ادفرتايز هول لساعاتكم بمسار استخاخلو سلازي يوتيوب شانلكم بمسار دقيقات كفتات بمغبار بمسار دما حصر غزي بوزح دولار نختسرحو زحجز زله زخونه بخمزي ملكع سرو بقصالي بروجرامات دما بحدشتي مدو سلازمص لايك شير سبسكرايب نغوركم ابراتاتوني سناي قنيات سلازتخاتاتلكم دما يقنيلي